مرحبا مو دجن برهان منقشة بتاع مسكنك نزي نايلو معنتي أدمي مثل ريدي إيرونا يهمي قتبل ناتكم وتسيطة تبني بجرن حمودو أب أوتوا حافشي ونا بكندا انتهي مثل له خبت جمرو له وان سبيشال أبز حلفة كرتش إسلام سلسل جميرو እስኪ መጀመሪያ ሰማዕትና ኣላ ልዮም ስኻ ፕሪሹር ኣቦ እምበር ናይ ኦቶ ኣሃልካ ንሞስኪ ንእሽተይ መዓስ ተሰራሪዕኩም ጀሚርኩሞ ስዛ ወይ ፅቡቅ ስታይ ክርድእ ትክልወና حراي سلام نقولهم تعذبتي كمان حوالتي نردي أرنا دما نزعد مزي بمقرابكم كا يمسجن مالتي تذكريو كم تزبل كايو برجر نحملو تي أستاذ كلمي كل عامة نفس رست عامة بيلو أبهاجر جرمن تبقيسو بو بيلو انتي هزباو معبل نصفح في حمس كده نحنا ون كم سبنا أبز حلف عامت دحرتي بعلت حموش وحشمونته نايز حلف عامت أب كتما تورنتو كجبرت حسيبو زنبرة دانكرانا هيك دفمو ببرجين محمد زفشلة أبقى خفالو شعويو تي ناي كندا توعو منفس شعيو كمسرت تجديدو مالتي نحنا خا كم جنفر نايتي أب تورنتو كم أونتاريو أب أونتاريو زلوا ختمات متن نحنا ترنافون كنرئيس لزنبرنا وي إجامنا خنا بركت لزنبرنا بتجزيسو توارادي بناخلنا تمسريتنا مالتي سلازي نحنا بلك استمسرتنا له أبتي كبابي على حموشته وحشم أنت نازل حلف عمت مالتي سلازي شعينا تمسريتنا كون لحركة مستفلا عليه استفلا عليه كتماتات ناي كندا بمخان ኣብ ፅቡቕ ንጥፈት ንርከብ ኣለና ማለት እዩ ስለዚ እዚኣ ትመስል እቲ ናይ ብርጌድ ንሓመዱ ከም ዝረኣኻዮ እቲ ህዝባዊ ማዕበል ኣብ ኩሉ ስለ ዘሎ ኣብዛ ንእሽተይ ከተማና ከዓ ንሕና ንመስል ማለት እዩ ሰው ኣቦ እምበር ኣላካ ማለት እዩ ኦፍኮርስ ኣብ ዝሓለፈ ሰለስተ ኣርባዕተ ወርሒ ሞስሊ ክጠራነፍ ክወዳድር ጀሚሩ ኣብ መጀመርያ ክጅምር ከሎ ኣይ ቲንክ ጅስ ብሓፈሽኡ መሪሕነት እውን ኣይነበሮን መስለኒ ኮረክት ሚ ፋም ሮንግ ራይት ያ ነይሩዎ እዩ ምናልባት እቲ ኣወዳድባ ኣብ መጀመርያ ብካሊእ እዩ ነይሩ እቲ ኣብ ቶሮንቶ ስለ ዝነበረ እቲ ዳንኬራ ናይቲ ስርዓት ንዕኡ ንምግጣም ተባሂሉ ሽዑ ዝወፀ መርሒነት ብከተማታት ዘይኮነ ብሓፈሻ ብኦንታሪዮ ከባቢ 5-6 ዝኾና ከተማታት ንኩለን ኢንክሉድድ ዝገበረ ድሓር ሰፊሑ ማለት እዩ ኣብቲ መጀመርያ ኣብ ቶሮንቶን ከባቢኣን ዝብል መርሒነት መሪፁ ነይሩ ብድሕሪኡ ንሱ ክሳብ ዝተወሰነ ግዜ ፅቡቅ ዕማም ዓሚሙ ሓሊፉ ድሕሪኡ እሞ እቲ ቃልስና ናብ ዲሰንትራላይዝ ገፁ ፀኒሕና ክንመፀ ንኸውን ናብኡ ገፁ ክኸይድ ስለ ዘለዎ ኣኣ ከተማና ተመሊስና ውደባና ንሕይል ብዝብል ብከምኡ ናብ ከተማና ተመሊስና ማለት እዩ እቲ ዝነበረ ናይ ሓባር ጥርናፈ ዝነበረ ግሩፕ ማለት እዩ ፈሪሱ ብከተማና ክንውደብ ኣለና ተባሂሉ ናብኡ ኢና ተመሊስና ማለት እዩ ስለዚ እሱ ሽዑ ኣብ ወርሒ ትሽዓተ ድሕሪ ሓደ ወርሒ ከባቢ ኣቢሉ ይኸውን እቲ መርሒነት ከም ዘለዎ እንዳቐፀለ ከሎ ኣብ ከተማና ግን እስከ ውዳበታት ጌርና ብጨንፍራት ንጠርነፍ ኢልና ንኸይድ ፀኒሕና ኣብዚ ቀረባ ግዜ ከዓ መሰረቱ ናብ ከተማና ጥራሕ እውን ክንፀርሕ ከም ዘለና ኣብቲ ስራሕ ግን ሓበራዊ ስራሕ ክንሰርሕ ከም ዘለና ተዘራሪብና ወዲብና ብከምኡ ንኸይድ ኣለና ማለት እዩ ስለዚ ካብኡ ዝጅምርቲ ኣባ ወንበርናተይ ቅድሚኡ ግን ነቶም ኣብ ቶሮንቶ ዝተመርፁ መርሒነት ከም ናይ ጨንፈር እተዋ ኮይነ እየ ብሳቶም ርክብ ንገብር ነርና ካልኦት ከተማታት እውን ከምኡ ሕጂ ግን ኩለን ከተማታት ንዕአን ብዝመስለን ንዕአን ብዝጥዕመን ምስቲ ዘለዎ ኣቀማምጣ ምስቲ ዘለዎም ብዝሒ ህዝቢ ፅፉፍ ዝኾነ ስራሕ ንምስራሕ ነናተን መርሒነት ወዲበን ፅቡቅ ዝኾነ ስራሕ የሰላስላ ኣለዋ ክበሃል ይከኣል መርሓባ እሞ እስኪ ኣብ ቅድሚ ሕጂ ቃለ መሕትት ገይረ ነይረ ምስ ሓደ ሓውና ንፅር ዝበለ እኳ ገሊፅለይ ገይሩ ዕላማ ናይ ብርጌድ ንሓመዱ ከስ ብዙሓት ውድባት ካብ ነዊሕ እዋና 30 ዓመት ተኽልካ ጀሚረን እስካብ ሕጂ ክቃሳሳ ፅንሓ ቅድሚኹም እውን ድልበት ይኣክል ዝበሃል ሙቭመንት ነይሩ እንታይ ዕላማ ናይ ብርጌድ ንሓመዱ ክሊርሊ ብከዛብ ዝሓለፈ እዋን እውን ተፈላለየ ሰብ መግለፅታት ህቦ ነይሩ ሕጂ ኦፍኮርስ ኣብ ኤርትራ ዘሎ ስርዓት ኦፍኮርስ ንዕኡ ንፍትሓዊ ጃስቲስ ንዝብል ርኡይ ብሓፈሽኡ ህዝቢ ዝፈልጦ ነገራት ኣሎ ግን ንፁር ዝኾነ ዕላማ እስካብ ሕጂ ብፍላይ ብፍላይ እቲ ተቋሚ ዝነበረ ነቲ ስርዓት እውን ዝተፈላለየ ሕጋዊ ዝኾነ መሰል ዘለዎ ስርዓት ኣብ ኤርትራ ክንትከል
ድቃም ሰብ ስጋብ ሕጂ ክሰምዖ ከለኹ ኣነ ንፁር ዝበለ ዕላማ ንርኢ ኢና ዘለና ካብ ብርጌድ ሓመዱ ዝብል ሕቶታት መፃኒ እሞ እስኪ ኣነፅር ኣቢልካ እንታይ ዕላማኹም? ሕራይ ፅቡቕ መጀመርያ እቲ ኣባጋግሳ ናይቲ ሞቭመንት ከም ዝበልካ ናይቲ ምንቅስቓስ ማለት እዩ እዚ ዝተኾነ ውድባዊ ቅጥዒ ወይ ምንቅስቓሳዊ ቅጥዒ ሒዙ ዝተበገሰ ኣይኮነን እንታይ ደኣ ቁጣዕ ዘበገሶ ብሓቂ እውን ኣብ ኤርትራ ሱር በተኻዊ ለውጢ ክመፅእ ዝደሊ መንእሰይ እንተኾነ ነቲ ነዚ ዘዕንቅፎ ዘሎ ስርዓት ብእውን በቶም ሰዓብቱን ኣብዚ ኣሽሓት ኪሎ ሜተራት ካብቲ ስርዓት ወፂኡ ንግዚኡ እፎይ ኢሉ ዝነብረሉ ቦታ ረኺቡ ሰላማዊ ሂወቱ እንዳመርሐን ከሎ ድሕሪ እንዳሰዓብካ ብዝግበሩ ፕሮፓጋንዳን ናይ ፅልኢ ከይድታትን ንምንባሩ መሰናክል ክፈጥሩ ምስ ጀመሩ እቲ ዘለዎ እቲ ብምንቅስቃስ ይኹን ብውድባት ዝንቀሳቐስ መንእሰይ መብዛሕትኡ ኣብ ዝተፈላለያ ውድባት ኣብ ዝኣመነለን ተፀሚዱ እዩ ዝንቀሳቐስ ዘሎ እዚ ናይ ብርጌድ ንሓመዱ ንብሎ ዘለና ሓይሊ ድሕሪኡ ግን መሰረቱ ነቲ ከምኡ ዓይነት ስራሕቱ ንክሰላስል እውን እንዳዓንቀፉ በታ ዘላቶም እንታይ ትበሃል ብዙሕ ግዜ እንታይ ትበሃል ገይሮሞ ስለዚ ዓቕሊኦም ፀንቂቖም መወዳእታ እንታይ እዩ እዚ ናይ ህዝባዊ ናዕቢ ወይ ህዝባዊ ምንቅስቓስ ክትስእ ዝገበሮ ሓደ እቲ ፋልልነት ኣካይዳ ናይቲ ስርዓት እዩ ብኡ ኣቢሉ ድማ በቃ እሞ ንሕና ንህላውነትና ዘይነውሕሰሉ መንገዲ የለን ስለዚ እቲ ሃገራዊ ዕማም እቲ ዝስራሕ ስራሕ ብተወዲብካ ክግበሩ ዝግብኦም ነገራት ኦፍኮርስ ኣብቲ ውድባት ኮይና ንሰርሖ ኣለና ሕጂ ግን ነዚ ዝኸይድ ዘሎ ኣብ ሓደጋ ዘእትወና ዘሎ ብዲፕሎማሲ ይኹን ብካልእ ምስ ኩሉ ዓለም ዘባትኸና ዘሎ ናይ ፅልኢ ፕሮፓጋንዳ እንዳዘርአ ፀረ ህላወና ዝሰርሕ ዘሎ ስርዓት ወይ ሰዓብቱ ኣብዚ ዘሎ ሕጂቶም ፀላእቲ ንብሎም ኩሉ ግዜ ዓድኹም እንደኺዱ ኣብኡ እንዲ ዘሎ ገለ እዮም ዝብልካ ንሕና ኣነ ከም ዝብሎ ኣነ ክዛረብ ከለኹ ፀላእትና ኣብዚ እዮም ዘለው ምክንያቱ ልክዕ እዩ ኤርትራውያን እዮም ከማና ኣሕዋትና እዮም እንተኾነ ግን ብዕላማ ምስቲ ቀታሊናን ዓማፂናን ዝኾነ ስርዓት ወጊኖም ኣብ ጥፍኣትና ይሰርሑ ስለ ዘለው እምበኣር ነዚኦም ክንምክት ኣለና ኢልና ኢና ተሲና ሕጂ እቲ ዕላማ ትብሎ ትኽክል እዩ ነቲ ዓማፂ ስርዓት ንምእላይ እዩ ምናልባት ኣበይ ኮንካ ዝብል ክትብል ትኽእል ኢኻ ግን ቀዳማይ ስቴብ ናቱ ነቲ ሕብረተሰብ ኣነቃቂሕካ ናይ ብሓቂ ቀንዲ ሽግሩ እንታይ ምዃኑ እዚሶም ምዃኖም እቲ ስርዓት ምዃኑ ኣረዲእኻ ብድሕሪኡ ድማ እቲ ዝግበር ዘሎ ኣክቲቪቲ ናይቲ ስርዓት ምኹላፍ እዩ እዚ ማለት ጎይላን ዳንኬራን ምኹላፍ ኣይኮነን እንታይ ደኣ እቲ ዝኸይድ ዘሎ ፕሮፓጋንዳ እቲ ዝኸይድ ዘሎ ፅልኢ እቲ ዝዝራእ ዘሎ ኣብ ህፃናትና ይኹን ኣብቶም ቀፀልቲ ጀነሬሽን ናሕና እንብሎም ምክንያቱ ፈቲና ፀሊእና እዞም ኣብዚ ዝውለዱ ዘለው ህፃናት ደቂቶም ደገፍቲ ይኹኑ ደቅና ይኹን ፅባሕ ንጎ ኤርትራውያን እዮም ደቂ ሃገር እዮም ኣብ ዓዲ ዝኣትው እዮም ስለዚ እቲ ኣብ ልዕሊኦም ዝህነፅ ዘሎ ስነ ሓሳብ እቲ ኣብ ልዕሊኦም ዝህነፅ ዘሎ ፕሮፓጋንዳ ፅባሕ እውን ብሰላም ከንብረና ቁሩዒ ትካል መሪሕና ክንከይድ ከሸግረና ይኽእል እዩ ምክንያቱ ንሓደ ሕብረተሰብ ሓደ ፖፑሊስት ዝኾነ ናይ ሓደ ነገር እንዳነገርካዮ ንድሕር ዳኣ ከይድካ ፅባሕ ንግሆ ንዓኻ ቻለንጅ ክኾነካ ይኽእል እዩ ስለዚ ብጣዕሚ እውን ኣሸጋሪ እዩ ከሰጉመካ እውን ኣይክእልን ስለዚ ነዚ ነገራት እዚ እውን ቅድመ ኩነት ቅድሚ እቲ ከም ዕላማት ስርዓት ኣሊኻ ዲሞክራሲያዊ ዝኾነ መንግስቲ ክትከል ኣለዎ ምባል እዚ ሕጂ ዝግበር ዘሎ ሓደገኛ ንፅባሕ ዝራእ ዘሎ ሓደገኛ ስነ ሓሳብ ይኹን ሓደገኛ ከይድን ፅልእን ክብተ ከለዎ ኢሉ እዩ ተሲኡ ማለት እዩ ስለዚ እዚ ብምንታይ እዩ ክገብሮ ተገዲዱ እቲ ናብ ግብረ መልሲ እዩ ኣትዩ ማለት እዩ እቲ ስርዓት 30 ዓመት ብሓሳብ ብጣውላ ኮፍ ኢልካ ምዝርራብ ክፍትሑ ዝግብኦም ነገራት ክፈትሕ ፈቃደኛ ኣይኮነን ነይሩ ስለዚ እቲ ስርዓት ብማህረምቲ ብመቕተልቲ ብጭውያ እዩ ሰባት ዘሳድድን ዝቐትልን ነይሩ ስለዚ ነብስኻ ክትከላኸል ክትብል እቲ ስርዓት ዝገብሮም ሪኣክሽናት ግብረ መልሲ እዩ ዝህብ ነይሩ ክሳብ ዝሕጂ ዘለናዮ ግዜ ማለት እዩ ሕጂ እቲ ቀንዲ ዕሎሙ ነቲ ስርዓት ንምእላይን ነቲ ፕሮፓጋንዳ ምቁራፅን ኢልና የለና ማለት እዩ ፅቡቅ ኣላ ሕጂ ኣብዚኣ ሲ ከምዚ ቀድማ ቢለ ተሓተትኩኻ ብዙሓት ምንቅስቃሳት ተቃውሞ ኦፖዚሽን ፓርቲ ማለት ተቃወምቲ ውድባት ዝተፈላለየ ካብ ለይት ሰማንያታት ጀሚርካ ስጋብ እዚ እዋን እዚ ማለት እዩ ኣብዚ ናትካ ክትገልፆ ፀናሕካ ሕጂ ብዛዕባ ብርጌድና ሓመዱ ንህዝቢ ኩሉ ግዜ እስኻ ከም ትርዳእኦ ብሓፈሽ እውን ሎጂካት ዝኾኑ ነገራት ህዝቢ መሓዝ እዩ ምሽ ህዝቢ መሓዝ እንድሕር ኮይኑ ህዝቢ ምንቅቃሕ ኣብዚ ዝሓለፈ ዝነበረ 2023 ሕጂ ኣብ በዓላት ዝነበረ ጎንፂ ኣብ ኢድመንተን ኣብ ካልግሪ ኣብ ቶሮንቶ ብከመይ እንታይ ዓይነት እዚ ዓይነት መገዲ ወሲድካ ብከስ እቲ ግሉፅ ዝኾነ ኣነ ተሳተፍኮ ነይሩ ቃለ ምሕታት ዝገበርኮ ማለት እዩ ምስ ዓበይቲ ትካላት ኣብ ካናዳ ዘለዋ ማለት እዩ ናይ ጎነፅ
ስርዓት ግደፍ ድሕር ናይ ጎነፅ ኮይኑ ለሰይ ከም ስለ ዘለካ ናይ ፋሉል መገዲ ከይድ ኣለልካ ገሊፅካዮ እዚ ተገበረ ኣብ በዓል ኢድመንተን ካልግሪ ጎነፅ ብበትሪ ምትህርራም ስጋብ 20 ዝኾኑ ተሓተቲ ብሕጂ ኣብዚ ዘቕረቡሎ ካልገሪ ንባዕሉ ነፍሱ ዝኸኣለ ቁጥሮም ክውሕድ ይኽእል ክበዝሕ ይኽእል ገና ምርመራ ዘለዉ ሰባት ኣለው ሓደ ሰብ ኤርትራዊ ነቲ ስርዓት ኤርትራ ዘሎ ዋላ ካብ ፍትሓዊ ኣይኮነን ኢሉ እንዳኣመነሉ ከምዚ ዓይነት መገዲ ከይድካ ብከመይ ኢልካ ክትዕግሎ ክትሓስብ ጅሲ እዚኣ ርድኢትና ኣብ ዝተፈላለየ ሓደ ካባማን ካባ ቅድማ ቢለ ክሓተካ ዘለኹ ዋላ ናይቲ ሙቭመንት ምሳሌ ማዕበል ትብሎ ዘለካ ዕምቀት ዕላማ ናይቲ ማዕበል ዘይተረድኦ ብዙሕ ሰብ ርኢ ኣነ ብርከት ብኢድ ኣወነሉ ብርጌድና ሓመሉ ኢሉ ይዛረብ ገለገለ ስጋብ ናይ ኣውረጃውን ነገር ከይተረፈ ብተናኽፎ ገና እርሊ ሕጂ እሞ ካብ ዝተወሰነ ክተወርሒ ዝረኣናዮ ፀገማት እውን ነይሩ ሕጂ እዚ ካብ ታሪክ እንድሕር ሪኢኻዮ ሓደ ነገር እንድሕር ስኻ ተብራህለይ ክኢልካ ኣብ ደገ ብዳያስፖራ ከምካ ትፈልጦ ብጎነፅ ጠጠው ኣቢልካ ድመፅእ ፍትሒ መብዛሕትኡ ግዜ ፍትሒ ካብ ውሽጢ ሃገር ይመፅእ ዊ ኖው ዛት ራይት ዩ ኖው መብዛሕትኡ ካ ድመፅእ ገሊእኻ ብታሪክ ተረኣያኻ ብሚሊታሪ ኣብኡ ዘሎ ወታደረ ናይ ኤርትራ ድዩ ድቃሳቀስ ዘሎ ወይ በቲ ህዝቢ ውሽጢ ኤርትራ ዘሎ እዩ ድመፅእ ናብታ ሕቶ ከዓ ናብታ ሕቶ ክምለስ ግን ዩ ቲንክ ሕጂ ስኻት ኣረዳዳ ኣለካ እዚ ዝነበረ ውፅኢቱ ሰብ ዓጊቡ እዚ ሙቭመንት ናትኩም ሕጂ ናይ ይኣክል ነይሩ ናይ ይኣክል ሕጂ ጎነፅ ኣይነበሮን ሩይ ዝኾነ ይኣክል እቲ ዋላ ዴፊኒሽን ናይቲ ቃሉ በዓሉ ኣርእስቲ ይኣክል ኣኽለና ንምንታይ ዘይፍትሓዊ ስርዓት ኣብ ኤርትራ ኣሎ ዝብል እዩ ብዙሕኩም ተሳቲፍዎ ተኸሊፉ ከዓ ብብራጃነት ድዩ ብናይ መሪሕነት ፀገማት ድዩ ርኢናዮ ሕጂ በዚ ብኸመይ ኢልካ ንሓደ ክትዕግቦ ትኽእል እዚ መገድና ጎነፅ እንድሕር ኮይኑ ኣንቶይ ጠቐስካለይ ነርካ ፀላእትና ኢልካ ንሓደ ሓውካ ፍሉይ ራዳኣ ዘለዎ ንስርዓት ይግደፍ ድግፍ ፀላእየ ተልካ እዩ ክትከሱ በልካ ተሓስብ ወይ ከዓ ብሓፈሽኡ ዋላቲ ናይ ብርጌድ ሓመዱ ሙቭመንት ኣራይ ፅቡቅ እወ ምናልባት ኣብታ ናይ በቲ ናይ ይኣክል ክመፀካ ምናልባት ይኣክል ጎነፃዊ ስለ ዘይኮነ እዩ ዘይተዓወተ ገለ ክንብል ኣይንኽእልን ኢና ብከምኡ ክኸውን የብሉን ምናልባት ተብኡ ዝነበረ እቲ ኣብ 2018 ዝተፈጥረ ምቅያራት ናይቲ ፖለቲካ ናይቲ ቀርኒ ኣፍሪካ ብፍላይ ድማ ናይ ሃገርና ምስ ኢትዮጵያ ዝነበረ ኩነታት መብዛሕትኡ ብሰንኪ ተብኡ ዘሎ ስርዓት ዝወሰዶም ናይ ሽቱ ከምዚ ናይ ለውጢ መሲሎም ግን ድማ ገለ ዘቆጥዑ ቃላት ተጠቂሙ ኣብኡ ዝመፀ ሓድሽ ስምዒታት ሆይሉ እዩ ተጠሪፉ ነይሩ ማለት እዩ ስለዚ ምናልባት ነቲ ሽዑ ዝነበረ ሲትዌሽን ክኸስብ ኢሉ ዝተኣከበ ብዙሕ ሰብ ገለ እውን ክቃለስ ኢሉ ዝተኣከበ ነይሩ ክኸውን ይኽእል እዩ ኣብ መንጎኦም በቲ ናይ ሓባር ርድኢት ዘይምህላው ፋሒሉ ክንብል ንኽእል ኢና በቲ ዘለና ገምጋም ማለት እዩ ኣብዚ ሕጂ ዘሎ ኩነታት ፍሉይ ዝገብሮ ሓደ እቲ መንእሰይ ምናልባት ናይ ነዊሕ ዓቕሊ እዩ ናብዚ ደረጃ እዚ ኣብፅሕዎ ሕጂ እንታይ ትብል ነራ ናይ ሓደ ፕሬዚደንት ኣሜሪካ ፍራንክሊን ቲንክ ተዘይተጋጊየ ስሙ ነቲ ሰላማዊ ዝኾነ ሬቮሉሽን ወይ ለውጢ ዘይቕበል ነቲ ጎነፃዊ ክዓክቶ ይኽእልን እዩ ዝብል ነይሩ ስለዚ እንታይ እዩ እዚ ንሕና 30 ዓመት ልዕሊኡ ብሰላማዊ መንገዲ ክኸውን ዝግብኦ ወፃዕና እንዳነገርና ንብደል ከም ዘለና ካልእ ለውጢ ከም ዘድልየና ስርዓተ ለውጢ ከም ዘድልየና ኣብ ሃገርና ክንነብር ከም ደሊ ብተደጋጋሚ ክንነግር ፀኒሕና ኢና ስለዚ እዞም ሰባት እዚኦም እውን እዞም ኣሕዋትና ንብሎም ዘለና ሎጂክ እዩ ኣይንቕይሮን ኢና ደቂ ሃገርና እዮም እጂ ከምቲ ንሶም ዝብሉና ደቂ ካልእ ሃገር ኢኹም ናብቲ ኺዱ ኢሎም ዘይግነት ክዕድሉና ዝውዕሉ ንሕና ከምኡ ኣይኮነን እቲ ሎጂክ እዩ እንተኾነ ግን ምስ ፀላኢኻ ወጊኑ ንኣንፃር ህላውነትካ ዝፅዕር እንድሕር ደኣ ኮይኑ ሓውካ ወይኑ ይኹን ፀላኢኻ እዩ ማለት እዩ ስለዚ እቲ ናይ ሓሳብ ፍልልይ ዝበሃል ዘሎ ኣብዚ ክነነፅሮ ዘለና ሓደ ናይ ሓሳብ ፍልልይ ዝበሃል ኣብ ሓደ ዲሞክራሲያዊ ሃገር ወይ ኣብ ሓደ ናይ ምዝራብን ናይ ምቕያርን ምልዋጥን ተግባራዊ ስራሕ ዕድል ዝፈጥር እንድሕር ደኣ ኮይኑ ፍልልይ ሓሳብ ኣለና ክንብል ንኽእል ኢና ኣብዚ ናህና ኣብ ናይ ሃገርና ኩነታት ግን ናይ ፍልልይ ሓሳብ ዘይኮነ ዘለና ንሕና ናይ ክንነብርን ምንባር ዝኽእሉናን ኣብ ክልተ ኢና ተመቂልና ዘለና ምክንያቱም ምንባርን ዘይምንባርን ሕቶ እዩ ኮይንና ዘሎ ናይ ሓሳብ ምግላፅ እውን ኣይኮነን ዘሎ ማለት እዩ ስለዚ እቲ ንኸዶ ዘለና ቃልሲ የዕውት ድዩ እሞ እቲ ጎነፃዊ ምዃንስ ለውጢ የምፅእ ዶ ዝበልካዮ ከምቲ ዝበልኩኻ እቲ ክሳብ ሓደ ሸቶ ወቂዑ እስትራቴጂ ቃልስና ናብ ካልእ ኣንፈቱ ዝኸደሉ ግዜ በፂሕና ከም ዘለና ይርዳእና ኣሎ ሕጂ ማለት እዩ እቲ ተወስደ ስጉምቲ ግን ንሱ ክጓናፀፎ ዝግብኦ ዓወት ተጓናፂፍ እዩ
سب مهرام كم عوت نحسب إنا مالت هيكون انتخونا جن نحنا زلنا حتى بزوم سبات زي أم وي بزي سرعات زي كمل سيتخألن مليسومون أبغونس أوي كم نأتو زجبرنا نسوميم سوميم سحبخا سوميم صرفخا سوميمون مهرام زجمروا ويم جونات زجمروا مالي سلازي تمنتاليتي نسوينا نقاوم نيرنا نحنا سلازي نحر دعاء خد كعكاب مسيخا قبل ملس خد قبر تجدد مالتي سلازي بزحت سبات كم زي حتى نصنع خان تايم زلو أب حد الديمقراساوي كوين كاسي سلمتاي خا أمنتي الدربي بلوخا يقرموا بخمو نحنا خا أب حد الديمقراساون حقاون هاجر دليتهم بليعم دليتهم تماهيرهم زنوبر له خينهم نحادي بيزك نيدس أب هاجر زخل كلا منجستي كدقف هلوه أنا جرم مالتي سلازي اتي زمتص أب كم زي عينت نجرات كسر حز قبام صراحة نحنا نسرحنا ده حارتنا برجدنا حمدوت راح نتبغى نسوي كرئة أي جبان السوق كم زبل قاري أكشن يقبل ملسيو بزيادة جن لعليو أب دبلوماسي صرحهم زلوا صراحتهم قللت يكونوا نعاتهم ممكن استغفروا لهم ممكن كلا لنا بزعباتنا هو Go بزعبات زقات زلوا الشجرات بزعباتنا كسوسات زمت أخي وتصنحها بزعبات كالي of course علي أب قالسي اتخفلو واقالو قال سقطاتو خلخا ما يكونن زوردكا واقع تخفلو رزين واقع هيوت واقع نوات واقع جزية كل إخات تخفل مالتي سلازي زي مالت كل جزية كما عينت واقع عندها تخفلك خيد مالت هيكونن جن قبو جيرو أب جزيء تعاطيو قال موف جير كأخذ خي تحلف يخات سرح يخا أب كومينا خا أزلنا حج مالتي سلازي إذا نبرة نتي سلما وقعزنا كعنقفو سلاز دليو نسخ عنقفو دما بقونا أو سلاز مثلا أنت خوي نمبر من ريتش أنا يكون النيرو مالتي سلازي إذا كل سب كرودو أو ندل مالتي سلازي تي عند علامة حجي كاب حجني نيو ندخونا خيد زلوه النبلون تي دبلوماسي مس عالم إن زاربلو هذا تي attention زبال نحنا رخيبنا يعني زي مالت نحدي عماس سرعات بزح وان بايتا توهيب وي نزي وصع حزب جن بايتا توهبن لومي جن سمع إذني كركب كنكئل علنا سلازي it is never a reactionات قلق خسارات زقات أمنا قديفكا تي تسعة مئتاو تعويتنا اللي إنا خبها لي قال ناب حدا لوجوسش ناب حدا سممع مسانا نعومس وتزاراربنا انت اي شجركم زني هولا نتري الله خيخ سلسته أربعة بارتات مخن زرارب من دلينا مزوم سبات هي بحق وضعها يزلهم انتاي شجراتهم نسمعوا من دلينا يبلالو مالتي قالوا وين تري الله اب كندا زخي زلو لو تاتون تري الله خيخ مالتي سلازي صبو زخونه ناب دبلوماسي እንኸደሉ ብኡቢልና ድማ ናብቲ መሰረታዊ ለውጢ ኣብ ሃገርና እንኸደሉ መንገዲ ኢና ዘለና እየ ክብለካ ዝደሊ ማለት እዩ ስለዚ በዚኣ ከጠቓልላ ይደሊ ንዓ ትንኪ أبزي أحجي دهر حتى كاتبي فير نو حبشة بطريقة بوليتيكا وني عالم كيد كله بزحات زي ويسترن راستو الكالون نملك هوانا يقرفا ولا ديمقراطيك تكون هاجرة نعن تغمن يمسرحة مش you I don't know correct me if I'm wrong يا right يا يا حجي برجعنا حمولو كموفمنت يس هو تسعنا تيجي وتصع كذا لو سرعة تعبير ترايزل أبدأ يكون نزله مش يجي مبزحت جزء جونا ذات كتاب كلها بدخون هاجر بزنا أسخمان أبقالو أفريقيا سلوس عالم تاريخها ፓርቲ ኣለወን ኦፍኮርስ ተወሰነ ኮንስቲቱሽን ኣለወን ሰላማዊ ሰልፊ ክገብራ ከም በዓል ኢትዮጵያ ንምሳሌ ሕጂ ይረአ እዩ ይእሰሩ ገሊኦም እዚ ናይ ብርጌድና ሓሙር ዋላ ተፈላለየ እውን ዝግበር ኣብ ኤርትራውያን ኣብ ደገ ዝግበር ናይ ምቁዋም ምቁዋም ኣይኮነን ፀገም ለውጢ ናይ ሲሪየስ ዓንቶ ተንከፍልካ ክትምለት የደለካ እቲ ምቁዋም ኣብ ቦትኡ ኣሎ ትቃወሞ ድምፂ ከተስምዕ ፕሬሸር ክትገብር ብወስተርን ዘለዋ ሃገራት እስኪ ድፊእ ተገበራ ንሕና ድምፂ ክሰምዓ ኣብ መሰለ የለና ኣብ ኤርትራ ዝብል ነፍሱ ዝኸኣለ ዕላማ እዩ እቲ ካብኡ ሰጊሩ ድኸደ ግን ኣብዚ ዝገበርኮ ምስ ብዙሓት ናይዞም ዓዲ ማለት እዩ ኣነ ክረኽቦም ከለኹ ሓደ ሰብሲ መሰል ኣለዎን ሓደ መልካዊ ዝኾነ ስርዓት ወይ ድማ ዘይፍትሓዊ ዝኾነ ስርዓት ክድግፍ ንምሳሌ ኣብ ኤርትራ ዘሎ ስርዓት ሕጋውያን መሰላ ሂብና ሎን ህዝቢ ንዑ ድግፍ ከዓ ኤርትራዊ ኣሎ እቲ መሰል ኣብ ዓዲ መሰል ንሕር መፂኻ ተሓትታ ኣለኻ እሱ ከዓ መሰል ኣለዎ ንክድግፎ ነቲ ስርዓት ምሽ ነቲ ክድግፎ ዘለዉ እዋን እንድሕር ክትገፎ ወይ ከዓ ኣይፋል ክትብሎ ጀሚርካ ነቲ ቀንዲ ትቃለሱ ዘለኻ መገዲ ኣይዕንቅፍልካ ተሓሰብቲ ዕላማ ንምንታይ ተሰኻሲ ኣብ ኤርትራ ማልቲ ፓርቲ ኮንስቲቱሽን እዚታ ስለዘየለ ድምፂ ስለ ዝኣበየካ ካብ ዓድና ወፂኻ ነዚ ስርዓት እዚ ትቃለሱ ኣለኻ ድምፅኻ ትብሎ ኣለኻ እሱ ኣብ ደገ ከዓ ዲሞክራታዊ ዝኾነ ሃገር ካናዳ መሰል ኣሎ ናይ ኩሉ እቲ መሰል
ኣይፋልኩም ከሎ ተኻኖ ኣነ ዝድግፎ እየ ክብል እዩ ኣብ ከምዚታት ክትዓብቲ ከለካ ናይ ሕቶ ምልክት ኣይ ነቲ ሙቭመንት ናይ መሰል ንመሰል እንድሕ ኮይኑ እቲ ንስርዓት ግደፍ ዝድግፍ ዘሎ ከዓ መሰል ኣለዎ ክእከብ ክስዕስዕ ሜይቢ ኣብቲ ስኻ ክትሓቶ ዓንቶ ኢላ ጠቐስካዮ ተነይሩ ኦኬ ቤናይ ሕጊ ናጠጦ ኮነ ብሎ ዝብል ሕቶ ንሱ ዝኽኣለ ክኸውን ይኽእል ሶ what do you think ብዛዕባ ሕጂ መሰል እንድሕር حراي ኮይኑ መሰል حراي ዘይብሉ ንስኻ هو حراي ጽቡቕ መጀመርያ መሰልን ገበንን ፍልል ኣለዎም ሕጂ እቲ መሰል ስለ ዘሎ ገበነኛ ናጻ ይትሰዶን ኢኻ እዚኣ ብዙሕ ግዜ እዚ ሃይለማርያም ደሳለኝ ዝበሃል መራሒ ናይ ኢትዮጵያ ዝነበረ ቀዳማይ ሚኒስትር ናይ ኢትዮጵያ ዝነበረ ቅድሚ ኣብዪ ኣሕመድ ቀጻሊ ዝደጋግማ እዩ ጋዜጠኛታት ተኣስሩ ኣለኹም ኣክቲቪስት ተኣስሩ ኣለኹም ስለዚ ኣብ ሓንቲ ዲሞክራሲያዊት ሃገር ኢና እንዳበልኩም ከለኹም ወይ ነፃ ናይ ምዝራብ መሰል ኣሎ እንዳበልኩም ከለኹም ንከምዚኦም ዓይነት ሰባት ክትኣስሩ ከለኹም ስለምንታይ እዩ ኢሉ ምስ ተሓተተ እንታይ ኢሉ ነይሩ መሰልን ገበንን በበይኖም እዮም ስለዚ መሰል ስለ ዘሎ ገበነኛታት ኣይትገድፎምን ኢኻ ኢሉ ነይሩ ሕጂ እንታይ ዝብል ዘለኹ ንሓደ ዓማፂ ስርዓት ምድጋፍ ገበነኛ ምዃን ማለት እዩ ንሓደ ገበነኛ ምትብባዕ ንሓደ ገበነኛ ምድጋፍ ምክንያቱ ኢሳያስ ሰዓብቱ ትጉጅለ ኣብ ኤርትራ ዘሎ ገበነኛ ምዃኑ ንሕና ዘይኮንና ኩለን ተጣበቕቲ ሰብኣዊ መሰላት መንግስታት ብዓሰርተ ኢደን ዝፈረማሉ እየን ኩሉ ኣብኡ ዝግበር ዘሎ ናይ ሁማን ራይት ሪፖርታት ገለ እንተሪኢኻዮ ብምሉኡ ይረአዩ ንኤርትራ እውን ስፈን ኮርያ ናይ ኣፍሪቃ ወይ ድማ ሰሜን ኮርያ ናይ ኣፍሪቃ ኢሎም እዮም ዝፅውዕዋ ማለት እዩ ሕጂ እንታይ ማለት እዩ ነዚ ክድግፍ ከለኻ መሰል ዘይኮነ ንሓደ ገበነኛ ኢኻ ትድግፍ ዘለኻ ዊች ሚንስ ገበነኛ ኢኻ ንስኻውን እዚ ብርድኢተ እዩ ኣነ ከምኡ ዝብል ዘለኹ ሕጂ ንምንታይ እዩ እታ መሰል ትብላ ዘለኻ ግን ንሕና ኸ እንታይ ኢና ንብል ዘለና እዚ ናይ ሓሳብካ ምግላፅን ናይ ምድጋፍን ዘይምድጋፍን ኣይኮነን እዚ ንሓደ ሰብ ይቐትል ሓደ ጎረቤትካ እሞ ወይ ገበን ይሰርሕ እሞ ትሓብኦ ሕጂ መሰሉ እዩ ኣነ ሓቢኦ ኣለኹ ገለ ኣይትብልኒ ኢኻ ገበነኛ እዩ ክተረክቦ እዩ ዘለካ ክተትሕዞ እዩ ዘለካ ገበን እዩ ዝፍፅም ዘሎ ንሕና ከዓ ጭብጥታትና ኣኪብና ንደገፍቲ ስርዓት ገበነኛታት እዮም ኢና ንብል ዘለና ንሱ ከብለና ዝኽኣለ ነጥቢ ኣለና ምድጋፎም ጥራሕ ኣይኮነን ሕጂ እቲ ምድጋፎም ኣይኮንናን ንሕና ንቃወሞ ዘለና እቲ ንዕኡ ሰርቫይቭ ዝኾኑ ዝገብርዎ ዘለው ናይ ገንዘብ ሓገዝ ድዩ ናይ ፕሮፓጋንዳ ፅልኢ ድዩ ካልእ ድዩ እዚ ከምዚኦም ዓይነት ኣክቲቪቲታት ካብዚ ተኣኪቡ ዝኸይድ ኣሽሓት ዶላራት ንህዝቢ ዝጭፍጭፍ ነቲ ዘይውዳእ ሃገራዊ ኣገልግሎት ተባሂሉ ኣብ ምቑሕ መሳርዕ ናይቲ ስርዓት ሒዝዎም ዘሎ ስድራ ቤትና መሳቀይ ዝኸውን እንድሕር ደኣ ኮይኑ እዚ ጭብጥ ኣለና ንሕና ከምዚ ይገብሩ እንድሕር ደኣ ብሕጋዊ ደይኮምካ እንድትሕዞም ግን ኣብዚ እንድሕር ኣስተውዒልካሉ ርዳእካ እንታይ ትብል ኣለኻ እዞም ሰባት እዚኣቶም ትድብድል ዘሎ ስርዓት ኣብ ኤርትራ ኣሎ ድብድል ዘሎ ማለት እዩ እዞም ኣብ ዘለው ገሊኦም ደገፍቲ ድዮም ገሊኦም ነቲ ግዜ ክሕልፉ ነቲ ሶሻል ክገብሩ ድዮም ግን ዋላ ንዖም ካብን ክትቃወሞ እንትኾንካ ዓዲ ሕጊ ኣለካ ምሽ ብሕጊ ደይኮንካን ዝኾነ በዓላት ዲኻ ወላ ኣኼባታት ተጠጦ ከተብሎ ትኽእል ወይ ብጎነፅ እዩ እዚ ኣብዚኣ ክሌር ክገብራ በርከ ብዙሕ ሰማዕቲ ተያፍለካ ደለ ክሓቱ ከለዉ ዋላ ነዚ ስርዓት ኣብ ኤርትራ ዘሎ ዝቃወሙ እዚ መሰል ንሕር ዘልዮም ብሕጋውነት እዚ ስርዓት እዚ በዓላት ዝግበር ዘሎ ኣብ ኤርትራ ዘሎ ዘገፍን ናብ ከም ዝደኣቱ ብጭብጥታታት ሒዞም ጠጠው ከብሎ ኣለዎ እምበር ብጎነፅ እንድሕር ኮይኑ ግን እዚ ናይ ካብቲ ዘሎ ኣብ ኤርትራ ዘሎ ስርዓት እውን ከመይ ገይረ ክፈልዮ እየ ዝብል ኣካል ኣሎ ኤርትራዊ ዋላ ብከመይ ትሪኣ እዚኣ ሕጂ ስኻ ትክክል እዩ ዝበልካዮ እቲ እዚ ትብሎ ዘለካ ትክክል እዩ ክብል ከለኹ እቲ ብሕጋዊ መንገዲ ክግበር ዝግብኦ ተገይሩ እዩ ንኣብነት ናይ ካናዳ ክነግረካ ይኽእል እየ ካናዳ ዘይሕጋዊ 200 ቀረፅ መንግስቲ ኤርትራ የኽፍል ኣሎ ወይ ትምልካዊ ስርዓት ኣብቲ ሃገር ዘሎ ኣብ ካናዳ ብመንገዲ ቆንስልናቱ ወይ ብመንገዲ ኤምባስናቱ የኽፍል ኣሎ ዝብል ጭብጢን መርትዖን ምስ ተረኽበ ኢሚድየትሊ እቲ ኤምባሲ እዮም ካብ ይሰይጎሙ ሕጂ እዚ እንዳፈለጣ ኤምባሲቲ ዘይዓፀዋ ሃገራት ከዓ ኣለዋና ውሕዳት ኣይኮናን ማለት እዩ ሕጂ እንታይ እዩ እቲ ንሕና ንቃለስና ኣብኣ ግን ኣቕሬታ ኣብኣ ግን እንታይ ክብለካ ደለ ኣብዛ ናይ 2% ሕጂ ኣወዛ ወር ኣነ ንባዕለይ ብሕጋውነት መንግስቲ ኻና ባዕሉ ኢንቨስቲጌት ገይሩ እዩ ዋላ ኣብፅዎ ነይሩ እዩ ኣብ ናቱ ዶክመንት ሓደ መፂኡ ነይሩ እዩ ብኣና መፅዋዕታ ምስ ቀረበ ብኣና ክብለካ ካልቆስ በቲ ደላይ ፍትሒ ኣብዚ ነበረ ቅድመና ፅቡቅ ኣይተጋገኻን እዚ ግን ሰላማዊ መንገዲ ስለዝኸዶ መንግስቲ ካናዳ ኻ ርኢዎ ደይፍትሓዊ ኮይኑ ስለዝረኣየ ዓፅዎ እዚ ዝግበር ዘሎ በዓላትን ኣኼባታትን ትኸውን ኣይትኸውን ንዝብል ግን ብጎነፅ እየ ዝሪኦ ዘለኹ ኮሬክት ሚ ፋም ሮንግ ኩልና እንዲና ዘለናዮ ኩልና ኢና ንሪኦ ዘለና እቲ ሽግር እንታይ እዩ እቲ ጎነፅ ዝፈጥሮ እቲ
سلماوي سلف ክትገብር ኢልካ ምስ ከድካ ክመፅእ ዝመፅእ ናይ ሪኣክሽን ናይ መንእሰያት ግብረ መልሲ ኢናብኡ ንርኢ ዘለና ምናልባት እቲ ነጊረካ ኮያ አንተበይ ሰብ ክንሃርም ኢና ኢሉ ተጠርኒፉ ዝኸይድ ኣካል የለን እቲ ዝግበር ዳንኬራ እቲ ዝግበር ናይ ጎስጓስ ናይ ጥልእ ግን ጠጠው ክነብሎ ኢልና ኢና ንኸይድ ንሕና ከም መንእሰያት ከም ተቃለስቲ ከም በርጌድና ሓመዱ ጠጠው ክብል ኣለዎ መፀዋዕታና ቀሪብና ምክንያቱ ክትበኣስ ወይ ክትሃርም ንድሕር ዳኣ ትኸይድ ትኾንካ ንፖሊስ ኣይትሕብርኒ ኢኻ ሓቂ ክትበኣስ ክትሃርም ትኸይድ ትኾንካ ሙሉእ ካ ኢኻ ትኸይድ ናብ ፓርላመንት ይኹን ናብ እዞም ወከልቲ ናይ ከተማታት ደብዳቤ ካይትእቱን ኢኻ ንኸይድ ኣለና ከምዚ ክንቃወም እዚ ንሽግርካ ኢልናስ ኣይትሕብርን ኢኻ ሕጂ ንሕና ግን ንሕብር ኢና ንነግር ኢና ኩሉ ነገር እዚ ጉዳይ እዚ ጠጠው ክብል ክኽእል ኣለዎ ምስ ጭብጥታትና ኢና ምስ ኤቪደንስና ኢና ናብኡ ንኸይድ ኣብቲ ቦታ ምስ ከድካ ከም ዝበልኩኻ እቲ ስርዓት ንሱ ድልየቱ ስለ ዝኾነ እሱ እዩ ዝጅምረልካ ሰላማዊ ሰልፊ ንኽትገብር መሰል ከም ዘለካ ኣይኣምንን ወይ ኣይርዳእን ስለምንታይ መፂኹም ዝብል እዩ ቀጥታ ናብ ግብረ መልሲ ዝኣቱ ማለት እዩ ስለዚ ንስኻ ድማ ነቲ ዘለካ ሰልፍ ዲፈንስ ክትገብር ሰላማዊ ሰልፊ ክትገብር ኢልካ ከድካ እንድሕር ዳኣ ትጉነፅ ኣሊኻ መልሲ ክትምልስ ትግደድ ማለት እዩ ኣብዛናትካ ሓተካሲ ሬካ ካብዚ ክቃሳቀሱ ከለዉ ድሓተትኩም ሰባት ነይሮም በትሪ ሒዞም ከዱ እዚ ሕጂ ንገዛ ርእሱ ናይ በትሪ እንድሒዝካ ከድካ ወዘር ደጋፊ ዲኻ ተቃዋሚ ንክትበኣስ ኢኻ ትኸይድ ዘለኻ ክትቃዋማ ኢኹም ትኸይድ ዘለኻ ሕጂ ኮረክት ሚ ኢፍ ኣም ሮንግ ኣብ በዓላት ዝግበር እንድሕር ከይድካዮም ኣብ ናቶም ዝገብርዎ በትሪ ሒዝካ ትኸይድካዮም እስኻ ኢኻ ናይ ዌፐን ሒዝካ ትኸይድ ዘለኻ ወይ እስኻ ኢኻ መህረሚ ሒዝካ ትኸይድ ዘለኻ እንድሕር ኖ ማይክ ኣይኮነን እዚ ኮላይ እሶም እዮም ዝጅምርዎ ዘሎ ተልካኒ ኦኬ ኣነ ኣብኡ ስለ ዘይነበርኩ እዚ ኣፍለካ ይክእልኒ ግን ሓደ ሰብ በትሪ ሒዙ እንድሕር ኮይኑ ኣብ በዓል ዲ ኣብ ኣኼባ ባይ ዲፎልት ሂ ቢካምስ ጊልቲ ቢካዝ እቲ ሓስካዮ ዘለካ ክትበኣስ ኣለካ እምበር ክትቃወም መሰልካ ስለ ዘለካ ክትቃወም ኣይትኾና ትኸይድ ዘለካ am I right or wrong on that هو ሕጂ እንታይ መሲልካ መጀመርያ በትሪ ሒዙ ዝኸይድ የለን እቲ ናይ ባንዴራ መትሓዚ ንዝኾነ ታቤላ መትሓዚ ተባሂሉ ዝተሓዝ ነገራት ኩሉ ይኽእል እዩ ብዘይ ዝኾነ ይኹን በትሪ ጥራሕ ሒዙ ዝኸይድ ግን የለን ሕጂ እንታይ እዩ እቲ ናብኦም ክትከይድ ከለካ ትብሎ ዘለካ ምክንያቱ ንሕና ክነቋርፆ ኢና ንኸይድ ዘለና እኮ ንሕና ክንዕጅቦም ኣይኮንና ንኸይድ ዘለና ሕጂ እታ መሰል ንሕና ዘይኮንና ንኽልክላ ዘለና እቲ ፌስቲቫል ኤርትራዊ ፌስቲቫል እንድሕር ዳኣ ኮይኑ እቲ ፌስቲቫል ብዛዕባ ህዝቢ ዝሓስብ እንድሕር ዳኣ ኮይኑ ኣነ እውን ክኣቱ እዩ ዝግባእኒ ኣነ እውን ክዕደም እዩ ዝግባእኒ ኣነ እውን ክሳተፍ እዩ ዝግባእኒ እቲ ፌስቲቫል ንሱ ግን ናይ ሓደ ዓማፂ መጋበርያ እዩ ስያመ ጥራሕ ተዋሂብዎ ፌስቲቫል ኤርትራውያን ተባሂሉ እምበር ናይ እቲ ኣብ ኤርትራ ዘሎ ስርዓት መኻዕበቲ ገንዘቡ መኻዕበቲ መናውሒ ስልጣኑ ዝኸዱ ስነ ሓሳብን ፕሮፓጋንዳን እዮም ኣብኡ ዘለዉ ስለዚ ኣብዚኦም ኢንቮልቭ ክገብር ኣይደልኒ ኣነ ደው ይበሉ ክብል ከለኹ ግን ንዓይ ኣብኡ ዝመፀኒ ስኻ ከም ዝተሓዘብናዮ ሕጂ ኣብቲ ኣብኡ ዘጋጥሙ ናይ ግብረ መልሲ ነገራት ዘይኮንና ክነድህብ ዘለና መጀመርያ ንሕና ከም እንታይ እዩ ዘጋጥም ዘሎ ስለምንታይ ኢኹም ዘጋጥም ዘሎ እዚ ዝገልፀልካ ዝፀናሕኩ እዩ ስርዓት ዝገብሮ ዘሎ እዩ ንሕና ነቲ ጎነፃዊ ሓይሊ ደጊፍናዮ ኣይኮንናን ተገዲድና ዝኣተናዮ እዩ ንሕና ደው ክብል ከም ዘለዎ ንኣብነት እንድሕር ዳ ኣብ ኢድመንተን ኣብ ዝቐረባ እንተሪኢኻ ደው ኣቢሎሞ ሕጂ ስለምንታይ ደው ምስ ኣበልዎ ስለምንታይ ኢና ንሕና ጎነፃውያን እንተንኸውን ወይ ብጎነፅ ንደልዮ ንኩሉ ነገር እንተንኸውን ቶም ሰባት ኣለዉ ስለምንታይ ከይድና ሰባት ኣይንሃርምን ኢና ስለምንታይ ከይድና ዘይንበኣስ ኣይንበኣስን ኢና ምክንያቱ ዕላማና ተዓፅይዎ እዩ እቲ ስርዓት ስለዚ ንሕና ምብኦን ካልእ ስራሕና ኢና ንሰርሕ እቲ ኣብ ካልጋሪ ኣብ ካናዳ ኣብ መብዛሕትኡ ዳርጋ ናይቲ ስርዓት ፕሮፓጋንዳ ምስ ተረኣየ ኩሉ ምስ ተገንፀለ ምስ ተፈተሸ እንዳተኸልከለ መፅኡ ሕጂ ኢድመንተን ተኸልኪሉ እዩ ካልጋሪ ተኸልኪሉ እዩ ኣብ ዊኒፔግ ተኸልኪሉ እዩ ኣብ ኪችነር ኣብ ዝሓለፈ ሰሙን ተኸልኪሉ እዩ ኣብ ካልኦት ከተማታት እውን ከምኡ ይኽልከል ኣሎ ማለት እዩ መኸልከሉ እዩ ግን ንራስ ተውዒልካ ኣሎ ቱ ቢ ፌር ጎነፅ ቫይለንስ ንኸይመፅእ እምበር ብጭብጢ ሒዙ እዚ በዓላት እዚ ኣብ ኤርትራ ዘሎ ስርዓት መተባብዒን ወይ ድማ ፕሮፓጋንዳ መግበርን ኢሉ ይኮነን ተጋጊ ኮሬክት ሚ ኢፍ ኣም ሮንግ ካብቲ ኣነ ዝሰምዖ ዘለኹ ሕጂ ዋላ ኣብ ካልጋሪ እውን እቲ ሰብኣዊ ዝኸይድ ወይ ከዓ ተደጋፊ ናይቲ ስርዓት ኣው ኦኬ እዚ እንተተገይሩ ዝጎነፅ ኣሎ ጎነፅ ከዓ ሰብ ክሰሪ ሰብ ክመውት ይኽእል እዩ ሰብ ተጎድኡ እውን ኣለዉ ካልጋሪ ከይተረፈ ካብ ኩሉት እዩ ሕጂ እንታይ ክብለካ ደለ ብሕጋውነት ጠጠው ክብል ከሎ you can see I'm on the right side of history ወይ ድማ ኣሚንለይ ኣሎ እዚ ስርዓት ናይ ካናዳ እውን ኣነ ኣብ ትኽክል መገዲ ኣለኹ ትብል am I wrong or ወይ ድማ ሕጂ እንታይ መሲልካ ንሕና እቲ ጠጠው ዘበልናዮ መጀመርያ ብሕጋዊ መንገዲ ጠጠው ኢሉ ሕጂ ከም ዝበልኩ እዩ እቲ
ዴሞንስትሬሽን ክንገብር ምስ ከድና ዘጋጠሙ ቅድሚ ዓመት ዘጋጠሙ ነይሮም እዮም ብድሕሪኡ ግን እቲ ንሕና ስራሕ በቲ ሰላማዊ መንገዲ በቲ ናይ ሕጋዊ መንገዲ ዝተኸይዱ ከይድታት እዩ ነቲ ጉዳይ ጠጠው ኣቢልዎ ነቲ ዝተገብረ ጎነፃዊ ይኮነን ጠጠው ኣቢልዎ ምናልባት ንሶም ብዓይኒ ከምኡ ድዮም ሪኦሞ ኣይረኣይዎን ኣነ ኣብኦም ኮይነ ክምልስ ኣይክእልኒ ንሕና ግን ክንገብሮ ዝግባአና ሕጋዊ መንገዲ መስርሕ ተኸቲልና ምስ ከድና ግን ተቐባልነት ረኺብና ተቐቢሎም እዮም ብድሕሪኡ እውን ከምዘይፍፀም ወይ ከምዘይግበር እውን ሓበሬታ ሂቦምና እዮም ሕጂ እቲ ንሕና መሰል ናይ ምእካብ ኣይኮንና ንነፍግ ዘለና ኣብዚ ንፁር ክኸውን ኣለዎ ንሰብ ከም ዝበልካዮ ናይ ምእካብ መሰል ዝኾነ ሰብ ሕልው እዩ ናይ ምእካብ መሰሉ ሕልው ስለ ዝኾነ ግን ናይ ፕሮፓጋንዳን ፅልእን ተኣኪቡ ክሕልፍ ግን መሰል የብሉን መሰል ኣይኮነን እዚ ገበን እዩ ስለዚ ንዑ ኢና ነቃልዕ ዘለና ንሕና ማለት እዩ ስለዚ እቲ ዘጋጥም ኣብ መንጎ ዘይኮነ ንሕና እቲ ሒዝናዮ ዘለናን እቲ እንገብሮ ዘለናን እዩ ክንሪኦ ዘለና ንሕና ከም ተቃለስቲ ንሕና ንሪኦ ማለት እዩ ስለዚ መንእሰያትና ብልክዕ እቲ ሒዞሞ ዘለዉ ቃልሲ እቲ ሒዞሞ ዘለዉ ዕላማ ብግቡእ ዝተረድኦም እዮም እዞም መንእሰያት እዚኣቶም እቲ ሊደር እውን ኩሉ ተረዲእዎ እዩ ማለት ስለዚ እቲ ከም ዝበልኩካ ዘጋጥሙ ኣብ መስርሕ ቃልሲ ዘጋጥሙ ሽግራት ንሕና ከም ኩሉ ኣብ ኩሉ ዝግበር ቃልሲ ከጋጥም ይኽእል እዩ ኣጋጢምና እዩ እውን ኣየጋጥምን ማለት ኣይኮነን እቲ ዝበዝሐ ዓወታትና ግን ከም ዝበልካዮ መፀዋዕታ እንዳገበርና እቲ ፅፉፍ ዝኾነ ስራሕ ንሰርሕ ኣለና ብኸምኡ ኢና ከዓ ንሕና ንሪኦ ማለት እዩ ስለዚ ኣብዚኣ ግን እያ ናይ መሰል ትብል ግን ደጊመ ከስምረላ ገበን ክትገብር መሰል የለን ተኣኪብካ ባህላዊ ካልእ ነገር ናትካ ጉዳይ ንክትገብር ዝኽልክለካ የለን ተኣኪብካ ንሓደ ሕብረተሰብ ዘጥፍእ ዘሎ ስርዓት ክድግፎን ንዕኡ ኣጁኻ ክትብሎን እንድሕር ደኣ ጀሚርካ ግን ገበን እዩ ፅረቶም በቲ መንግስቲ ዝጠፍኡ ዘለዉ ሰባት ኢካ ትሰርሕ ዘለካ ማለት እዩ ስለዚ ብከምዚ ኢና ንሪኦ ንሕና ተንኪ ኣብ ተወሳኺ ሕጂ ዝተዓዘብኩላ ተልያ እዚ ናይ ብርጌድ ንሓመዱ ምስ መፀ ብዙሓት ደይ ደገፍቲ ግደፍ ዝነበሩ ስርዓት ግደፍ ዝነበሩ ብዙሓት ሕጂ ሪኢኻ ከማልያ ተኸቲዶም ኣብ እስራኤል ዝተፈላለዩ ዓድታት ኮታስ ደይ ደጋፊ ዝነበረ ክድግፍ ጀሚሩ ሕጂ ኣብ ሰዓት ዝሪኦ ዘለኹ ኣነ ዘሰዕሎ ዘለኹ ማለት እዩ ክንደይ መንእሰይ በዓላት እንደገና ናይ ግደፍ ኣካይዳ ከማን ኢንፋክት ሞር ዓንቢቡ ተበልክዎ ካብ ሓቂ ረሓቅኩን ንምንታይ ኣብ ካልእ ግዜ ዝነበረን ሕጂ ዘሎ ከም ዘሎ መንእሰይ ዲስፓይት ኣሚኑሉ ነቲ ሰዓት ደይ ስርዓት ኣይ ሃቭ ኖ ኣይድያ ግን እሱ ጥራሕ ይፈልጣ ዝኽእል እንደገና ነገለ መንእሰያሲ ክሪኦ ከለኹ ዝናትኩም ኣማፃፃኣስ እንደገና እቧ ወዘር ርድኢት ድስኢኑ ናትኩም ዕላማ ንፁር ዘይኮነን ኮይኑዎ ፈሪሑ ወይ ድማ ኣብ ገለገለ ሕጂ ዝረአ ትግራይ ክዕወት እያ ዝብል ጭርሖታት ካብ ተፈላለዩ ብርጌድ ንሓመዱ ብዝረብ ዘረባታት ድዩ ብዙሓት መንእሰያት ክደገፍ ናይ ስርዓት ክደፍ ርኢ ኣለኹ ብሰዓት እቲ ሕተጋጌ ኮሬክት ሚ ድዩ ሲ ዛት እስኻ ከም ሕጂ እቲ ንሕና መን ናብ ህግደፍ ይምለስ መን ይቃለስ ንዕኡ ንሪኦሉ ግዜ የብልናን ሕጂ ምናልባት ቃልሲ ተወፅዐ እዩ ዝቃለሶ ንሕና ክንቃለስ ከለና ድማ ዕላማ ኣለና ንዕላማና ኣሚንና እቲ ንገብሮ ፈሊጥና ከዓ ንቃለስ ኣለና ማለት ስለዚ ኣብ መስርሕ ቃልስና መን ኣሎ ምሳና መን ከይዱ ናይ ቲፎዞ ቃልሲ ይኮንና ንገብር ዘለና ሕና ወፅዓ ኣለና ወፅዕና ለኒና ከዓ ቃልሲ በጊስና ኣለና ማለት እዩ ንኸይድ ኣለና ሕጂ ኣብ ቃልሲ ከምታይ ይበሃል ቃልሲ ውሕዳት እዮም ዝኸድዎ ብዙሓት ከዓ ይነብርዎ ማለት እዩ ስለዚ እቲ ዝተረረ መድረኻት ክመፅእ ከሎ ዘልሓጥሓጥ ክመፅእ ምዃኑ ኩልና ንፈልጦ ኢና እንተኾነ ግን እቲ ናይ ትግራይ ስለ ዝብሉ እዩ በርጌድ ንሓመዱ ናብኡ ከይዶም ወይ ካልእ ዘይነፀረ መልእኽትታት ስለ ዘሎ እዩ ገለ ዝብል ታሕቶይሲ እቲ ንፁር ናይ ብርጌድ ንሓመዱ ሕጂ ኣብኣ ክምለሰካ ድሓ ናይ ፅቡቅ ኣለካ ንስኻ ነቲ ዕላማ ሕዝክያ ዘለካ ኢካ ትጎየሉ ዝስዕበካ ክስዕበካ ኢካ ትደላ ክትርድአካ ኣለዎ ንሳ ብተወሳኺ ግን እንታይ ርየ ምስሊ ከዓ ኣብ ዝተፈላለየ ትዛረብ ከሎ ኣብ ቅድሚ ሕጂ ቃለ መሕተት ዝገበርኮ ብዙሕ ግዜ ኣብ ሓደ ምትእስሳር ምስ ናይ ትግራይ ዘሎ ኤርትራን ትግራይን ነፍሰን ዝኻእላ ኤርትራ ሃገር እያ ትግራይ ፕሮቨንስ ናይ ኢትዮጵያ እያ ብዙሕ ግዜ ኣብቲ ናይ ብርጌድ ንሓመዱ ከም ዕላማ ኣሎ ድዩ የለን ንዓኻ ሓተካ እያ ኣብ ውልቀ ሰባት ብርጌድ ንሓመዱ ደኣምኑ ግን ብዙሓት ትግራይ ትዕወት ናይ ትግራይ መንፈሳት ብዙሕ ነገራት ትሰምዕ ዋላ እቲ ደጋፊ እቲ ጠቃሚ ንባዕሉ ዝፀንሐ እንታይ እዮም ዝገብሩ ዘለዉ ብዛዕባ ኤርትራ ድዮም ዝቃለሱ ዘለዉ ዋላስ ብዛዕባ ትግራይ ዝብል ሕቶታት ዘምፃሎም ብዙሓት ኣሕዋት ኣለዉ ኣነ ዝፈልጦም ዋላ ንዓይ ዝሓቱኒ ማለት እዩ ብከመይ ከተነፅራ ትኽእል ዘያ ሕራይ ፅቡቅ
مجمريا تي حتو ببرجيدنا حمود ونحنا خنزارب كلنا زربان سمعتنا والكسبات كن ملس عين خلينينا تقعد أزورات تخلوا لمن قدوني لنا نحنا إيرترايانينا أبي إيرترا وتعلو لنا أمينا نقالس زلنا سباتينا مالتي سلزي تي سب ناتو الرادة ناي والكسبات الرادة استفلا عليه خوني خيدي ولا حنت شجري بالنا نسو ስለዚ ንሕና እቲ ናቱ ፅንሓኒ እቲ ናቱ ናይ ውልቀ ሰባት መርገፂታት ወይ ናይ ውልቀ ሰባት ድሌታት ነቲ ናይ በርጌድና ሓመዱ ይፀልዎ ደተልካ ክፀልዎ ይክእልኒ ምክንያቱ እቲ በርጌድና ሓመዱ ሒዝዎ ዘሎ ዕላማ ኤርትራዊ ሓይሊ እዩ ኣብ ኤርትራ ሕግን ሰላምን ክነግስ ዓማፅ ስርዓት ኣልጊሱ ሕጋዊ መንግስቲ ክትከል ዲሞክራሲ ክህሉ ሕጊ ክህሉ ዝቃለስ ዘሎ መንሰይ እዩ ማለት እዩ ስለዚ እቲ ከም ዝበልኩኻ ምኽኒት እዩ ምኽኒት ዘምፅእ ሰብ ክህሉ ይኽእል እዩ ንሕና ንመኽኒት ዝኸውን ግዜ የብልና ስለዚ እንድሕር ደኣ ሰብ መፅኡ ንትግራይ ከም ዝብል ዘሎ ወይ ንካልኦት እዩ ዝቃለስ ዘሎ ዝብል እንተልዩ ሓደ ጭብጥ የብሉን ኣብ ሓደ ሓቅነት ዘይተጨበጠ ነገር ሓቅነት ዘይብሉ ነገር ኣውርዩ ስለ ዝተዛረበ ሰብ ንዕኡ ኣሚኑ ይኸይድ እንተልዩ ንሕና ኣለና ብኣካል ምጥርናፍ ኣለና ምዝራብ ኣለና ኣኼባ ኣለና ስለዚ መፅኡ ክሓትት ክዘራረብ እንታይ ኢኹም ከመይ ኢኹም ክብል ማዕፆና ክፉት እዩ ኣይኮነን ግን ስምዒታት ናይ ሰባት ውልቀ ሰባት ናይ ሰባት ዝተዛረብዎ ኣብ ማሕበራዊ ሚድያ ዝበልዎ ውልቀ ሰባት በብቆንጭልካ ዝኸይድ እንተልዩ ግን ከምቲ ዝበልኩኻ ማዕረ ማዕረተ ንሕና ንጎዮ ናይ ፀላኢና ሓይሊ እውን ማዕረ ማዕረና ይጎዮ ከም ዘሎ ንሕና ንፈልጥ ኢና ማለት እዩ ስለዚ ኩሉ ፀላኢና እዩ ገለ ክንብል ኣይንኽእልና ግን እቲ ንሕና ዘይ ዕላማናን ዘይንኸዶን ዝዛረብ እንድሕር ደኣ ኮይኑ ግን ፀላኢና እዩ ማለት እዩ ሕጂ ኣብዚ ከምዚ ዓይነት ጉዳይ እቲ ብፍላይ እዚ ናይ ትግራይ ገለ ዝመፅእ እቲ መንእሰይ ነቂሕሉ እዩ ግን ብዝያዳ ትሕቶ ስለ ዘምፀኻ ኢኻ ንሕና ኣብ ኣሜሪካ ኮይና ንኣሜሪካ እንድሕር ንጠላዕ ኣለና ኣሜሪካውያን ስለ ዝኾና ወይ ኤርትራ ንኣሜሪካ ክንሕውሳ ስለ ዝደለና ኣይኮነን ንሕና ዲፕሎማሲ ቋንቋ ኣለና እንዛረቦ ዕላማ ሸቶ ኣለና እንታይ ክንሰርሕ ምስ መን ምንሰርሕ ናይ ቃልሲ ስትራቴጂ ኣለና ስለዚ ንሕና ኤርትራውያን ምዃንና ዘጠራጥር ኣይኮነን ንኤርትራ ከም ንቃለስ ነጠራጥር ኣይኮነን ምስ ዝኾነ ይኹን ሓይሊ ነዚ ኣብ ኤርትራ ዘሎ ስርዓት ንሕና ክንኣልዮ ወይ ክነልግሶ ምሳና ዲፕሎማሲ ክሰርሕ ዝኽእል ምስኡ ክንሰርሕ ንኽእል እንድሕር ደኣ ኮይኑ ግን ዘይንኸደሉ ምክንያት የለን ክስቶ ከይብል ኣይኮነን ንሕና ከመይ ጌርና እቲ ንሕና እንደልዮ ሸቶ ንሃርም ጥራሕ እዚ ማለት ኤርትራ ከም ኤርትራውያን ንሕና ክንቃለስ ከለና ኤርትራ ዘድልያ ዘሎ ሕጂ ሕገ መንግስቲ ህዝብና ዘድልዮ ዘሎ ሕጂ ነምፀሉ መንገዲ ብዝተፈላለየ መንገዲ ኢና ንኸዶ ማለት እዩ ስለዚ እቲ ከምኡ እምባል ሓንቲ ሃገር ናብቲ ሓንቲ ክንሕውስ ኢና ሓንቲ ከምዚ ክንገብር ኢና ገለ ዝበሃል ሓደ ሎጂክ ዘይኮነ ናይ ውልቃዊ ዕላል ንዕኡ ክንምልስ እውን ግዜ የብልና ንሕና እዚ ግን ዕላማና ኣይኮነን ካብኣ ቀፂላ ካብ ገለገለ ሕጂ ዝብለካ ከሎ ዋላ ኣብ ሶሻል ሚድያ ዝዛረብዎ ሕቶ ናይ ናፃነት ኤርትራ ኣብ ዕላል ክኣቱ ከሎ ብዛዕባ ታሪክ ኤርትራ ባዕሉ ኣብ ህዝባዊ ግንባር ዋላ ተጋርኖ ሓርነት ኤርትራ ተሪኢኻዮ ታሪክ ኣሎ ታሪክ ኣይትቕይሮን ኢኻ ወይ ፅቡቕን ሕሙቕን ተሰኪምካ ኢኻ ትኸይድ ካብኡ ትመሃር ኣብዚታት ሕጂ ኣብ ገለገለ ሓቱን ሰባት የድሓተካ ዘሎ ቅሬታ ይተሓዘለይ ክንፀር ስለ ዘለዎ የድሓተካ ዘለኹ ገለገለ ናፃነት ኤርትራ ደኣምኑ ሰባት ኣለዉ ኣብ ናይ ብርጌድና ሓመሉ ዝብል ሕቶታት ኣለዉ እዚ ናይ ውልቀ ክንጠቐስካያ እንድዩ ውልቀ ሰባት ብዙሕ ክዛረቡ ክእሉ እዮም ግን ከም ብርጌድና ሓመዱ ዕላማ ናፃነት ኤርትራ ብኸመይ ትርእይዎ ብርከስ ኣብ ሕቶታት ክምለስ ከሎ ዓበይቲ ሰባት ኣብ ሶሻል ሚድያ ክዛረቡ ከለዉ ፀገም የብሉን ዳሓናኖ ፀገም የብሉን ከም ዝበልኩ ኸይ ናይ ውልቀ ሰባት ድሌታትን ዘረባታትን ክንምልስ ኣይንኽእልን ኢና ንሕና ግን ሓዳሽ ሃገር ክንሰርሕ ዘይኮነ እታ ዘላ ሃገር ሕገ መንግስቲ ተኺላ ህዝባ ናብያ ትኸይድ ሃገር ክትከውን ጥራሕ ይቃልስና ሓፃርያ ወላ ሓንቲ እንታይ ድበሃል ዘለዎ ኣይኮነን ስለዚ እቲ ከም ዝበልካዮ ታሪክ ኣብ ታሪክ ኣይንበርን ታሪክ ተሰሪሑ ሓሊፉ ተፈፂሙ እዩ ንሕና እቲ ንምሃረሉ ትዝእለ ኣሊኻ ከመይ ጌርካ ምፍን ከመይ ጌርካ ትቕፅል ጥራሕ ስለዚ ንሕና ድማ ሕጂ ናይ ሰርቫይቭ ጉዳይ እዩ ዘለና ናይ ህላውነት እዩ ታሪክ ክነቋናጁ ክንሰርሕ ክነቐምጥ ዘይኮነ ናይ ባዕልና ታሪክ ሰሪሕና ከመይ ጌርና ንኸይድ እዩ ስለዚ ብዝተሰርሐ ታሪክ እንዳተዛረብና ብኮፍ ኢልና ይነብርን ኢና ንሕና እቲ ታሪክ ንሱ ይሕማቕ ይጠብቕ ዝሓለፈ ታሪክ ተሰሪሑ እዩ ኣብ መዚም ክነቕምጦ ንኽእል ኢና ናህና ታሪክ ሕጂ ግዜ ይጠልበና ኣሎ ህላውነት ናህና ክነውሕስ ኣባና እዩ ተመርኪሱ ዘሎ ስለዚ ነዚ ታሪክና ባህልና ኩሉ ነገራትና ኣጥፊኡ ጅሆ ሒዝና ዘሎ ስርዓት ንዓና እውን ዘጥፈአና ዘሎ እቲ ሃገር እውን ከም ሃገር ናብ ሓንቲ ፌልድ ስቴት ቀይርዋ ዘሎ ሃገር ንዓኣ ከመይ ጌርና ካብቲ ዓማፂ ስርዓት መንዚዕና ሃገርና ነውሕስ እዚ እዩ ቃልስናህና ስለዚ እቲ ዝመፅእ ከም ዝበልኩ ኸይ ናይ ውልቂ እዩ ንሕና ብዛዕባ መጀመርያ ሲ እንታይ ደቂ ሰባት ንዓና ዘድልየና ዘሎ
ህዝብና ዘድልዮ ዘሎ ቤዚክ ኒድስ የብሉን ማይ የብሉን መግቢ የብሉን ሕጂ እቲ ክነብር እውን ኣይከኣለን ኣብታ ሃገር ስለዚ ኣብታ ሃገር ተመሊሱ ኣብ ዓዱ ንክነብር ዘድልዮ ንዕኡ ነቲ ህዝቢ ንዓና ዘድልየና ጥራሕ ኢና ንሰርሕ ዘለና ሕጂ ብዛዕባ ምርምር ናይ ታሪክ ከምዚ ነይሩ ዘብል ጉዳይ የብልናን ሕጂ ነቲ ዝሓለፈ ኣብ ሰላማዊ ዲሞክራሲያዊ ሃገርና ኮፍ ኢልና ክንዝትየሉ ንኽእል ኢና ክንዘራርበሉ ንኽእል ኢና ክንፅሕፎ ንኽእል ኢና ክንዕለሉ ንኽእል ኢና ፀገም ዘለዎ ኣይኮነን ሕጂ እቲ ሰብ ግን ብዛዕባ እቲ ዓብዪ ኣጀንዳ እቲ ክንኮኖ ዝግባአና እቲ ክንገብሮ ዝግባአና ዳኣሉ ክዛረብ ዘለዎ እምበር ብዛዕባ ውልቃዊ ስምዒታት ኣልዒልና ክንዛረብ እንተኮይና ኣይ ቲንክ ንቃለስ ኣይኮንናን ዘለና ንተሃላለኽ ኢና ዘለና ኮይና እትስምዕኒ ስለዚ እቲ ቃልስና استراتيجي حليو أبين انتاين كجبر على وفليتو ترح نحنا خنقالس على توم تقالس تيز بزلهم اتقالس زي دلي اتي قال من قد خمس زدلي عمليو خيري خيلي نحنا توم نقالس زلناجن علامانا نشوتنا النهار ملو قياس قالس ترح كنا كاير كنكلالنا نخمزي عينة النجرات قدوم درجات حليفنا يمينون مبزحتي تحليفهم يمزن كمزي عينة حتتات كلم 3 4 عامت تحاتيتهم تزريب لهم بزح تباهيلي سلازي نحنا تي أب برجر نحمد زيلة تي برجر نحمد حيزو زلو سنيتن حيزو زلو ألسن حجي كم تي كتبلت أنا برجر نحمد تفعل عليه حسابات له كم معبل متأنجن تسأواويرو حدا شو تحيزو له ناوي زخيد زلو حجي سلازي نزل له سرعات نمودا قطعي يجلس الله زمن سيزي كلجس كم زلوا يترع له مالي سلازي أبزيجن تفعلالي ناي ودبات له ناي مقصقاسات من سيات له زمن سيزي لو ممتيو زلوجن بحلوفن بستقبرو تاريخاتن زي كونه خق أنا جوام زوج زلوا ويبقوم زي كونه زكاة زلوا حجي نزل عنا زت فإننا زلوا سرعات كم يجرنا نقليو أبزبليو تسميدو زلوا مالي سلازي نوعينا خان إحنا نسرح زلنا بزعباتين نايول كسبات دليتات جن نايول كسبات حطو خنملس جزية يبلنا حجي حجي حطونا يهزب لنا حطونا من سيات لنا حتى هاجر بعبيو لنا حتى نايول كسبات كنملس جن جزية يكون الحجي يبلنا نون جزية نعوز خون ثانك يو متى تقصل تالا حنت حجي تصبر هذا قلت زي حتى عبير مسمكة أبز حلفة كل تور حزنا برا تجمعات أو بيرجر محمود بعد جرمن تجابه هذا قلب كابتفر على سمعوا معناتها السوشيال ميديا ولا كابتن مراحتو ينورو قال لنا أوراد جاونا تجمعات نيرو قال خنا مريحنا تجمعات بنيرو إذي كم أبوم برناي أوتو أنا برجر محمود أب حزب زلكم تأمته موفمنت يوهم إذا عانت كرر أخذ حدا نقدر نتكرويته بخميس رئيسها أو راجعنا تزخفه كرهبة كادي كأني ترى بزحت أو راجع زل واقع أو راجع كيت كا تجونا يتخيلني خا قل زبالته قلت اللي بخميس عانت أجمعت رأي اوكي حراي مجمرات نا جيرمن بزيارتهم نا جيرمن اليوم زياده زفلطو من البات تي كم زبلكو قدمه بيلت محدراون ديسنترلايز سلازخونه من البات نتمعبل حبراو معبليو يغرتا خنبلو نخيلينا እተን ከተማታት ይኹና ሃገራት ስቴታት ነናተን ዓይነት ምምርሕና ካይዳን ስለ ዘለውን ምናልባት ንሳቶም እዮም ክፈልጥዎ ዝኽእሉ እንታይ ኢና ግን ንብል ዘለና እቲ ኮይኑ እቲ መንእሰይ ኣብ ሓደ ጠመተ ከም ዘሎ የርእየካ እዩ ምናልባት ኣብ ቃልሲ ግርጭት ክመፅእ ይኽእል እዩ ዘይምስማዕ ክመፅእ ይኽእል እዩ ኣብ ሓበራዊ ዕዮ ኣብ ዝህልወሉ ግን ርኢናዮም ኢና መብዛሕትኦም ኣብዚ ናይ ኣብ ካልእ ሃገራት ዝተገብረ ከይዶም እዮም ኩሎም ብሓባር በቲ ይኹኑ በቲ ዝነበሩ ማለት ሕጂ እንታይ ዘርእየካ ናይ ሓሳብ ፍልልይ ክህሉ ባህርያዊ እዩ ኣብ ተቃለስቲ ምናልባት ናይ ውራጃ ስምዒት ወይ ናይ ካልእ ነገር እንድሕር ዳኣ ሃልዩ ኮይኑ ንሕና ከም መንእሰያት እዚ ናይ ውራጃ ዝበሃል ነገር ኣይንቕበሎን ኢና እዚ ክንብል ከለና እንታይ እዩ ዝብል ዘለኹ እቲ ብዛዕባ ትርጉም ናይ ኣውራጃ ምናልባት ብዝተፈላለየ ክግለፅ ይከኣል ንዓይ ተሓተኒ እንድሕር ዳኣ ኣሊኻ ኣውራጃ ምሕደራ እዩ ምሕደራ ድማ ህዝቢ ብዝጥዕሞን ብዝመርፆን ክገብሮ ይኽእል እዩ ፅባሕ ንግሆ ስለዚ ኣብታ ሃገር ዝተመርኮሰ ዓንዲ ሕጊ ክወፅእ ከሎ ብዛዕባኡ ክንዘራረብ ንኽእል ኢና ስለዚ እቲ ኣውራጃ ናብ ዓልየት ናብ ሃይማኖት ናብ ምንፃል ሕብረተሰብ ካልኦት ሓደ ውራጃ እንተ ሓደ ውራጃ ክኸይድ ተኮይኑ ግን ሓደገኛ እዩ ማለት እዩ ስለዚ እቲ መንእሰይ ነዚ ተረዲእዎ እዩ ስለዚ ብኣውራጃ ተጠርነፈ መንእሰይ የለን ብኣውራጃ ከጥቅዕ ዝደለየ የለን ምናልባት እንተሎ ድማ ሓደገኛ እዩ ንዓና ስለዚ ካብ ከምዚ ዓይነት ነገራት እቶም መንእሰያት ናፃ ክንከውን ክንክእል ኣለና ብዓብዪ ኢና ክንሓስብ ዘለና ብሃገር ኢና ክንሓስብ ዘለና ብዘርኢ ብሃይማኖት ብዓልየት እንዳሓሰብካ ሃገር ክስራሕ ኣይከኣልኒ ወይ ሃገር ክተውሕስ ኣይትኽእልኒ ኢኻ ማለት እዩ ስለዚ ነዚ ነገራት እዚ እቲ ኣብ ኣውራጃ ዘለና ርድኢት ካብ ምሕደራ ሓሊፉ ናብ ዘርእን ዓልየትን ክኸይድ እንድሕር ዳኣ ፈቲኑ ሓደገኛ ምዃኑ ኩልና ክንርዳእ ይግባእ ክንጥንቀቐሉ ኸ ይግባእ ብዓይኒ ምሕደራ ክረአ እንተኮይኑ ግን ኣሸጋሪ እውን ኣይኮነን ከም ከቢድ ዲል ኣምፂኻ እውን ክዝረበሉ ዝከኣል ኣይኮነን ማለት እዩ ስለዚ ኣብ ኤርትራ ዝበሃል ዘሎ ኣውራጃታት ቅድም
ህዝቢ ኤርትራ ዝናባብረሎም ዝነበረ እዩ ኣብቲ ዝነበሮ ግዜ ማለት እዩ ብድሕሪኡ ምስ ተቐየረ እውን ሕጂ ብዞባታት ይኸይድ ኣሎ ማለት እዩ ስለዚ እቲ ኣውራጃ ዝበሃል ሕማም ኮይኑና ይፈልጥን እዩ እቲ ሕማም ዝኸውን ዘሎ ነቲ ኣውራጃ ኣብ ዘይቦትኡ ክተእትዎ ምስ ትደሊ እዩ ብዛዕባ ኣውራጃ ምዝራብ ዘይኮነ ገበን እቲ ኣውራጃ ኣብ ዘይቦትኡ እቲኻ ክትጥቀመሉ ምስ ደሊ ናብ ዓልየት ናብ ዘርኢ ናብ ሃይማኖት ክትሕውሶ ምስ ትደሊ ግን ኣብዚ እቲ ሽግር ዝፈጥር ማለት እዩ أبا ስለዚ حجي ذات ولا ذات لخاص نصرت عندي ريتا دجن حوي بركي أبقى نقحاتات كنت نقول له خوينوات سلف ناي موفمنت تاعنا برجينا حمود زول من إسي أبقى بزح بوتاتات سان نقديو سان بالحديو سان متشروتيو إذا نقرأت تناخذ زبالة تقع جلوس استراعي وإذا ساتوك ملو سويل كان السقا تركبت سنترال دي مقان سامتايمز أب جرمن دقات ما أوراد جانت الليو نزي برجيت نحمل أوتو أختم كفوخي من تاي تشيم تسكين كيالله correct me if I'm wrong because at the end of the day እቲ ነጥሓትና ሕብረተሰብ ናይ ኤርትራዊ ዘሎ ሓደ ንፅርነት ኣውራጃውነት የብልናን ዝብል ኣብ ብርጌድ ንሓመዱ ክልተ ሃይማኖት ኣውራጃ ካብቲ ሓደ ቃልሰካ ደይክእል ከሰጉመካ ደይክእል እዩ እዚ ዓይነት ነጥሓት ኣለዎ ኢልካ ዶ ትሓስብ ኣብ ብርጌድ ንሓመዱ ዘሎ መንእሰይ ወይ ከዓ ተፈላለየ ኣብ ከተማታት ዘለዉ ተፈላለየ ረዲታት ኣለዎ ትክክል እዩ ኣብዚ ናይ ኣውራጃ ከም ዝበልኩኻ እቲ መንእሰይ መቃለሲ እዩ ዝፈልጥ እዩ ዕላምኡ ዝፈልጥ እዩ ስለዚ ብሓደ ክልተ ከም ዝበልኩኻ ሕጂ ዘን ወላ ዘን ሕጂ ትብለኒ ዘለካ ሰሚዕካየን ክትከውን ትኽእል ኢኻ ብልክዕ ግን ኣብ ኣኼባ ወይ ኣብ ሰሚናር ወይ ኣብ መርገፂታት ናይ ብርጌድ ንሓመዱ ባይለው ዘውፅኦ ነብሲ ወከፍ ከተማ ንመሳርሒ ኢላ ተውፅኦ ብዛዕባ እዚ ክትዛረብ ኣይ ክትሰምዓን ኢኻ እዚ ዝስማዕ ኣብ ደገ ዝስማዕ ከም ዝበልኩኻ እዩ ግን ናይ ውልቂ ስምዒታትን ድሌታትን ብዙሕ ክበሃል ይኽእል እዩ ንዓና ክፀልወና ኣይክእልን እዩ ንዓና መፅዩ ምሳናት ዝቃለስ ክቃለስ ይኽእል እየ ይደሊ እየ ዝበለ ሰብ እዞም ከምዚኦም ዓይነት ነገራት ኣይውክልናን እዮም ንዓና ምክንያቱ ከም ዝበልኩካ ትማል ንግሆ ምሳይ ማዕረይ ሰለማዊ ሰልፊ ዝወፅእ ዝነበረ ማዕረይ ኣብኡ ዝንቀሳቐስ ዝነበረ ካብ ኩሉ ኣውራጃ ካብ ዝተፈላለየ ሕጂ ከም ዝበልኩካ ግን ቃልሲ ብዓይነ ኣውራጃ ኣይንሕልዎን ኢና ብዓይነ ኣውራጃ ኣይንሪኦና ቃልሲ ናይ ተቃለስቲ እዩ ካብ ዝኾነ ይኹን ኣውራጃ ኤርትራዊ ኮይኑ ዝቃለስ ኣለና ክመፅእ ዝደሊ ከዓ ክመፅእ ይኽእል እዩ ብሕጂ እውን ማለት እዩ ስለዚ እዚ ምንቅስቃስ እዚ ከምዚ ዓይነት ናይ ኣውራጃ ይኹን ናይ ካልእ ስምዒት ናፃ እዩ ብዓይ ኣብዚ እውን ክሪኦ ከለኹ ማለት እዩ ኣብ ኦተዋ ክንሪኦ ከለና የብልናን ከምኡ ዓይነት ስምዒት የለን ማለት እዩ ኣብ ጀርመን ዘለዉ እንተሪኢኻዮ ኦፊሻሊ ናይ ኣውራጃ ሽግር እዩ ተባሂሉ ብካልኦት ክዝረብቲ ኮይኑ እምበር ብክልቲኦም ዝተገብረ ኣብ ዕለት 16 ኣብ ዕለት 20 ዝነበረ ኣውራጃ ይሽግርና ክብሉ ኣይሰማዕናዮምን ንስኻ እውን ኣይሰማዕካዮምን ማለት እዩ ጅንታይ ዘርእየካ እዚ እምበኣር እዚ ከምዚ ዓይነት እቲ ስርዓት ዝጉስጉሰሉ ዘሎ ኮነ ኢሉ ነቲ ተሲኡ ዘሎ ሓይሊ ንምብርዓን ወይ ኣብ መንጉኡ ፈርሸክሸክ ፈጢርካ ክተዕንዎ ዝተኣልመ ውዲት እንተዘይኮይኑ ናይ ብሓቂ ትበርጌድ ንሓመዱ ከምኡ ዓይነት ኣክቲቪቲ ኣብ ውሽጡ የካይድ ኣሎ ኢልካ ምዝራብ ዝከኣል ኣይኮነን ኣነ እውን ብቀረባ ስለ ዝፈልጦ ነዚ ናህና ማለት እዩ እቲ ከም ዝበልካዮ እውን ኢንዲቴይል እኮ ሓደ ተዘይኮነ ዳርጋ ሓበራዊ ስለ ዝኾነ ኣሎ ኢለ ኣይግምትን ብፍፁም ድማ ክብሉካ ኣይክእልኒ مرحبا انت يمثل حجي دمصا زلو بعلات كمصيو فستيفالات تاي تورنتو لو ناي كالغار لو ناي تفلاري ከተማታት ተደገ ዘሎ እንታይ ይመስል ኣብኡታት ካብ ሕሉፍ ኣብ 2023 ዝነበረ እንታይ ዓይነት መገድታት ኣለኩም ብከመይ ክእል ክእል ብከስ እዚ ብሓልፍ በዓላት እዩ ክግበር እዩ ብኤኒ ሚኒትስ ከይግበሩ ንኽእል ጋድ ኖውስ ግን እንታይ መደባት ኣለኩም ዝሰይማ ኣካይዳኹም ካብ ከምዚ 2023 ዝነበረ ዲስ ولا فلي ዝበለ ኣፕሮች ኣለኩም ሕጂ እንታይ ኣሎ መሲልካ ቃልሲ እቲ መድረኻት ዝፈጥሮም ሓደሽ ነገራት እውን ኣለዉ እንዲኦም ንሕና እቲ ስርዓት ክሳብ ዝሃለወ ኩሉ ዓይነት መዳይ ቃልሲ ኣይነቋርፅን ኢና እዚ ንፁር ክኸውን ኣለዎ ንኩሉ ነቲ ቃላሳይ ወላ ነቲ ድሓንጊደፉኒ ናብራይ ከኣሊ እየ ዝብል ዘሎ ማለት እዩ ስለዚ እቲ ንዓና ዘፅንተና ዘሎ ስርዓት ክሳብ ምፅናት ዝቐፀለ ክሳብ ኣብቲ ሃገር ዘሎ እቶም ደገፍቲ እውን ክሳብ ንዕኡ ሳፖርት ምግባር ዘየቋረፁ ኩሉ ዓይነት መዳይ ቃልስና ቀፃሊ እዩ እዚ ማለት ኣብ ቃልስና ስትራቴጂ ክንጥቀም ሜላ ክንጥቀም ኩሉ ዓይነት ኦፖርቹኒቲ ክንጥቀም እቲ መድረክ እውን ክግድደና እዩ ባዕሉ ንዕኡ ክንክተል ከዓ ባህርያዊ ይኸውን ማለት እዩ ከም ስትራቴጂ ንሕና ግን ኩሉ ዓይነት መዳይ ቃልሲ እቲ ስርዓት ክሳብ ዝሃሎ ክንገብራ ኢና ብኡ መንገዲ ኢና ከዓ ክንከይድ ማለት እዩ እዚ ክብል ከለኹ ንሕና ከም ተቃለስቲ ቃልስና ንግምግም ቃልስና ንመዝን ቃልስና ንርኢ ዝሕሸና ንምርፅ ክሳብ ዝኾና ዘለው ዓይነት ኦፖርቹኒታት ኩሎም ኣለዉ ዝበሃሉ ካብ ዲፕሎማሲ ጀሚርካ ክሳብ ካልኦት ንጥፈታት እነካይዶም ኩሉ ዓይነት ቃልሲ ክነካይድ ኢና ማለት እዩ
ስለዚ እቲ ፈስቲቫል ክካየድ ይከኣል እዩ እቲ ፈስቲቫል ሕጂ እውን ከም ዝበልኩ ኸ ምትእኻብ ኤርትራውያን ፀረ ምትእኻብ ኤርትራውያን ኮይና ይንፈልጥና ንሕና ኤርትራውያን ኢና ፀረ ምትእኻብናን ፀረ ምትእኻብ ናይዞም ኣብ ዘለዉ ባራይ እውን ኮይና ይንፈልጥና እቲ ሽግር ዝመፅእ እሳቶም ዝጥቀምሉ ዓይነት ምትእኽኻብ ባህላዊ ፌስቲቫል ዘይኮነ ፕሮፓጋንዳ ዘለዎ ፖለቲካዊ ሓዘል ዘለዎ ናይ ፅልእን ናይ ጥፍኣትናን እንተኮይኑ ግን ምቋምና ይነቋርፅን ኢና ክንቅፅሎ ኢና ማለት እዩ ስለዚ እዚያ ክብል ዝደሊ ይቀኒየለይ ብጣዕሚ እየ ድምስነካ ኦፍኮርስ ካብ ዝሓለፈ ካብ ጀመርኩሞ ትሒዙ ስፔሲፊክሊ ብዙሕ ኣብ ሚድያን ኣብ ገለ ድመፃ ኩሉ ኣብ 2023 እዩ ዝዓበየ ኣብ መገድኩም ጌጋ ዝገበርና ኣሎ ዊሽ ወይ ከዓ ብከምዚ ወሲድና ኢና እንትኸውን ሲ ከምዚ ሪዛልት መምፅእ ውፅኢት መምፅእ ትብሎ ነገራት ኣሎ ዶ ኩሉ ግዜ ኣብ ዝኾነ መስርሕ ኩሉ ግዜ ጌጋታት ኣሎ ካብ ጌታታት ተምሃርና ኢና ንከይድ ከም ደቂ ሰባት ከም ብርጌድ ንሓመዶ ኸ መንቦ ወንበር ናይ ኦቶ ኣኸ ኣሎ እንተኮይኑ እዚአን እዚአን ብከምዚ ንወስደ ነርና ዝበለፀ ውፅኢት ማሃለወና ትብሎ ነገራት ኣሎ ዶ እወ ትክክል እዩ ክንግምግሞ ዝግባአና ነገር ወላ ካብዚ ሕጂ ዚንዚ እንተዘይበልና ክንግምግሞ ዝግባአና ነገራት ኣለና እዩ ከም ተቃለስቲ ኣብ ቃልሲ ከጓንፉና ዝፀንሑ ሽግራትን ተፃብኦታትን ተዓዚብና ኣለና ዘጓነፀፍናዮም ዓወታት እውን ርኢና ኣለና ማለት እዩ ስለዚ ረታ ካብ ሎሚ ዝነበሩ ዓወታት ዝያዳ ክነበርኾም እቶም ሎሚ ዝነበሩ ጌጋታትና ድማ ዝያዳ ክነውሕዶም ከም ዝግባእ ኩልና ንፈልጦ እዩ እዚ ዓይነት ሽግር ኣለና ነይሩና ኢልና ንሓስበሉ ብዙሕ የለን እንተሎ እውን ኣብ ውሽጥና ንፈትሖ ዓይነት ሽግራት እዩ ዘለና ማለት እዩ ንዓይ ስለዚ ተካፍሎ ነገር የለን ሓደ ሚካኤል ኣብ ከምዚ ከምዚ ንወስዳ ነርና ጃነስ ኣብ ስርሐይ ኣብ ዝኾነ ዝገብሮ ነዛ ገብረላ ዘለዎ ቃለ ምሕተት ምሳኻ እውን I would have asked him, I wish I did this, I could have get a better ዝበልክዎ ክህሉ እዩ ሕጂ ከም ቦ መርከ I would have expected to see one or two ያ ምክንያቱ ከደየሎ ከም ኻት ኦኬ ዝበልኩ ከምዚ ዝበልኩ እዩ ማሕበራዊ ሂወትካ ውልቃዊ ሂወትካ ክትዕቢ ከለካ ሎምስ 500 ባሴፍ ክገብር ፅባሕ ባ ቁሩብ ከምዚኣ ገረስ ተስላ ክገዝእ ክትብል ትኽእል ኢኻ ቃልሲ ግን መድረክ እዩ ዝውስኖ ንስኻ ስትራቴጂን ፕላንን ተውፅእ ስትራቴጂን ፕላንን ኣለና እዩ ነቲ ስትራቴጂን ፕላንን ምስቲ ግዜ ዝኸይድ ጌርካ ትሰርሖ ግዜ ዝወልዶም ወይ እቲ ዘለኻዮ ሃዋህው ዝወልዶም ኩነታት ምስ ተፈጥሩ ድማ ሓድሽ ስትራቴጂ ስለ ዝቕየር እዚ እዩ ክብለካ ይክእል እኒአ ግን እቲ ዘለና ከም ዝበልኩካ ንኣብነት ኣብዚ ሕጂ ከም ሓንቲ ኣብነት ከምፀልካ ግን ንኣብነት ኣብ ትዊተር ንገብሮ ዝነበርና ዓይነት ዲፕሎማሲ ከይዲ ኣይነበረናን ክሳብ ሕጂ ሕጂ ኢና ንጅምሮ ዘለና እዚ ንኣብነት ከም ሓደ ዓብዪ ሃጓፍ ፀኒሕና እዩ ከም ኣብነት ማለት እዩ ካብ ትሕቶ ካብ ምምፃእካዮ ሕጂ እንታይ ንምባል እየ እቲ ኣብ ትዊተር ዝነበረ ኣጠቃቅማ ትዊተር ዝተዋፅኦ ኣስተዋፅኦ ብዝግባእ ኣይተረዳእናዮን ፀኒሕና ከም መንእሰያት ብሓፈሻ ድማ ከም ተቃለስቲ ማለት እዩ ሕጂ ተረዲእና ኣሎ ማለት እዩ ስለዚ ንዕኡ ሕጂ ነብዘን ዝሓለፋ ሰሙናት ድሮ ጀሚርናስ ንኸደሉ እውን ኣለና ማለት እዩ ሕጂ ቢግ ዲል ማለት ኣይኮነን ግን ሓደ ቁንጭል ዝበለ ስትራቴጂ እዩ ንሱ እውን ንገዛእ ርእሱ ስለዚ እዚ ንባዕሉ ሓደ ዘይገበርናዮ ሕጂ ንገብሮ ዘለና ንለምዶ ዘለና እዩ ማለት እዩ ብጣዕሚ ደመስግነካ ደጀን ሓወይ እዚ ዕድመ ኣኽቢርካ ምምፃእኻ ደጊመ የቐኒየለይ ቴንኪዩ ኣነ እውን ኣዝየ ዘመስግነካ ንዓኻን ንረድዮ ኤረናን ንኩልኩም ተዓዘብትና ድማ ቴንኪዩ ቃልስና ቀፃሊ እዩ ክመርር ይኽእል እዩ ኣጆኹም ኣጆና ዓወትና ከዓ ናይ ግድን እዩ ክብል ደሊ ዝያዳ ኣብ ቀፃሊ እንድሕር ከምዚ ዓይነት ዕድላት ሂብካና ከዓ ምሳይን ምስ ካልኦት ብፆተይን ዝያዳ ኣስፋሕ ኣቢልና እቲ እንኸዶን ንገብሮ ዘለናን ቃልሲ ንህዝብና ክንነግር ብፍላይ ድማ ነቲ ኣብ ውሽጢ ዓዲ ዘሎ ደቅኻ ኢና ናትካ ህዝቢ ኢና ስለዚ ክትዓስለና ክትሓብረና ንምሕፀን ክብል ይደሊ ይቐኒለይ